እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እዚ ድማ ናብ ያዕቆብ ወደቐ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እግዚአብሔር ናብ ያዕቆብ ቃል ሰደደ እዚ ድማ ናብ ያዕቆብ ወደቐ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ እዚ ድማ ናብ እስራኤል ወደቐ